سلام نايماكي ميديا تخاتلتي كمين لكم أنا دحني እግዚአብሔር ይመስገን ንስኻትኩም እውን ኣብዘዝ ዘለኹም ሰላም ክትኾኑ ትምኒተዩ እሞ ናይማኪ ሚድያ ተኸታተልቲ ንሎሚ ሕፅር ዝበለትን ኣዝያ መሳጢትን ኣመና ምኽሪ እተርልያ ዛንታት ናባኹም ሂዝያ ቀሪበ ኣለኹ ቅድሚ ናብቲ ዛንታ ምባለይ ግን ኣብዚ ቻናል ንለቆም ዘለና ዛንታታት ናብ ኩሉ ሰብ ይበፅሕ ስለዘይለ ላይክ ብምግባር ናብ ኩሉ ሰብ ንኽበፅሕ ግበርዎ ላይክ እንተዳኣገርኩምዎ ናብቲ ዛንታ ከብለኩም ሰነን ምክትታል ኣነ ጓል 25 ዓመት እየ ክሳብ ሕጂ ዝመፃ ኩሉ ህይወት መሪርን ክብድ ዝበለን እዩ ብሓይሊ ፈጣሪን ፅዒረን ተቃሊሰን ንኩሉ ስዒረ ኣብ ፅቡቕ ህይወት ይርከብ ስራሕ ካብ ዝሕዝ 2 ዓመት ኩንነሎ ገና ተምሃሪት እንተለኹ ንርኹባት ስድራ ቤት ደቆም ኣብ መፅናዕቲ ብሓገዝ ትምህርተይ ብዝግባእ ተኸታቲለ ብዘይናይ ዝኾነ ቤተሰብ ሓገዝ ንበይነይ ገዛይ ተኻሪ ብናይ ማሕበረሰብ ጥዕና ኤችኦ ብማርኬቲንግ ማስተርስ ዲግሪ ዛዚመ ሕጂ ሓገዝ ደልየ ዘለኹ ድኹም ጎናይ ፍቕሪ እዩ ቅድሚ 2 ዓመት ብኢንስታግራም ሓደ ሰብ ተላለየ ድሕሪ ዋርሕ ተራኺብና ብኩሉ ነገር ፈትዮ ኣብ ሓፂር ግዜ ድማ ብሓባር ምንባር ጀሚርና ብኩሉ ነገር ድማ ይሕግዘንን ይድግፈንን ክሳብ ኣብ ክሽነ ብሓባር ንኽሽን በቃ ፍሉይ ፍቕሪ ዝነበረና ግና ሓደ ነገር ዘይፈቶ ባህሪ ኣለዎ ወልፊ ናይ ሽጋራን መስተን ከም ናይ በዓል ሞያ ጥዕና ብዙሕ ተሰኪፈ ብዙሕ እዋን ድማ ተዘራሪብና ክገድፎየ ይብለኒ ግና ክገድፎ ይከኣለን እቲ ምኽንያት ድማ ኣዕርኽቱ እዮም ኣነ ዝከኣለኒ ክድግፎ ድልውቲ ምዃነ እየ ነጊረዮ ክብድ ዝበለ ሓሚመ ነይረ ኣብ ጎነይ ኮይኑ ዝድግፈኒ ንሱ ጥራሕ እዩ ነይሩ እንተነሱ ግና ምስ ኣዕርኽቱ ምዃንን እቲ ወልፊ ክገድፎ ይደለየን ሓገዘይ እውን ኣይመረፆን እዚ ከምዚ ኢሉ እንከሎ ሓደ መዓልቲ ምግቦ ተሲኡ ናይ ክልቴና ባህሪ ክጋጠም ይትኽኣለን ብጣዕሚ ዝፈትወክን ዘፍቅረክን ብሓደ ክንከውን ካብ ዘይከኣልና እስከ ተፈላሊና እስከ ንፈትኖ ኢሉ ናይ መወዳእታ ግዜ ሓቂፉ ስዒሙ ተፈለየኒ ኣነ ድማ ዘይተፀበኽዎ ኮይኑኒ ተኣኒደ ጥራሕ ነቢዐ ተሪፈ ብድሕሪኡ ብዙሕ እዋን ክድውለሉ ፈቲነ ግና እታ ቁፅሩ እውን ካብ ስራሕ ወፃኢ ገይሩዋ መሓዙት ኣዕርኽቱ ቤተሰቡ ምንም ዝፈልጦ ይብለይን ኣነ ንኡኡ ምስ ኣፍቀርኩ ኣዕርኽቱ ኣይተፋለጥክዎምን ቤተሰቡ እውን ኣይተፋለጥኩን እተን ብሓንሳብ ዘሕለፍናየን ግዜ ድማ 6 ወርሒ እንተኾና ንዓይ ግና ምቁራት ናይ ፍቅሪ እዋን እየን ነይረን ድሮ 2 ዓመት ሓሊፉ ግን ወግሐ ፀብሐ ብዛዕባኡ ክሓስብ ምስ ካሊእ ሓድሽ ርክብ ክምስረት እውን ኣይከኣልኩን እቲ ዝነበረኒ ፍቅሪ ድማ ኣብ ውሽጠይ የስፋሕፍሐሉ መስለኒ ካብ ሎሚ ፅባሕ ይምለስ ዶ ይኸውን እንዳበልኩ ካብታ ቅድሚ ሕዚ ተኻሪላ ዝነበርኩ ገዛ ክለቅቕ ኣይደልን ምክንያቱ ሓደ መዓልቲ እንተተመሊሱ ክረኽበኒ ዝኽእል ኣፍታ ገዛ ስለ ዝኾነ ሓሳቡ ለዊጡ ፍቅሩ ትዚልዎ ዝገበር ኩሉን ዘሕለፍናዮን ግዜ ትዝምስበሎ ይምለሰኒ ዶ ይኸውን ኢለ ሕዚ እውን ካብታ ገዛ ክወፅእ ይደለኹን በቃ ኣፍታ ገዛ ሕዚ እውን ይፅብዮ ኣለኹ ከምዚ እንዳበልኩ ብእምነት ምስኡም ትጸንሕ ግና ሓደ ዘይሓሰብክዎን ፍጹም ክኸውን ኢለ ዘይተፀበኽዎን ነገር ተፈጠረ ኣነ ዕድመይ ጓል 30 ዓመት እንትኸውን እንታይ ተመርዐኹ ክንዲዚ ዓመት ዝፀናሕ ኩሉ ምኽንያት ድማ ኣብ ትምህርቲ ግዘይ ስለ ዘሕለፍክዎ እዩ ሕዚ ግን ትምህርተይ ወዲአ ከባቢ 2 ዓመት ስራሕ ጀሚረ ይሰርሕ ኣለኹ ኣብዚ ግዜ ድማ ወለደይ ይርብሹን ኣለዉ ንኽምርቆ ሓዳር ንኽምስርት ሓዳረይ ገይረ ውላድ ንኸሪኦም ናተይ ብርሃን ንኽሪኡ ወለደይ መዓልታዊ ይጭቕጭቑን ኣለዉ ኣነ ግና ብናይ ወለደይ ሓሳብ ደስተኛ ይኮንኩን ምኽንያቱ
ንሱ ተመሊሱ መፂኡ ሓዳር ገይሩለይ ንወልድ ዶ ንኸውን ኢለ ዝሓስብ በቃ ሕዚ ኣብዚ ሕዚ ሰዓት ኮይነ ዘኩየኒ ነገር እንተሃለወ በቃ ናቱ ቤተሰብን ወለዱን ዘይምፍላጠይን ኣዕሩኽቱ ዘይምፍላጠይን ንሱ ምስተፈለየኒ ህይወተይ ቃንዛ ጥራሕ ኮይና ኣብዚ ምድሪ እውን ወዲ ዘሎ ኮይኑ ይስምዐንን እሞ ናይ ማኪ ሚድያ ተኸታተልቲ ወለደይ ንሓዳር ይልምኑን ኣለዉ ሃብታም ልቢ ዘለዎ ስራሕ ዘለዎ ናይ ደገ ካብ ኣሜሪካ ዝመፀ ሰብኣይ ተመርዓው እዩ እንዳበሉ ይልምኑን ኣለዉ እንተ ኣነ ግና ዘፍቅሮን ዝምንዮን ወደለኒ ይመለስ ወላ እንተ ዘይፈለጥኩ ሕዚ እውን ግና ብተስፋ ይፅበዩ ኣለኹ እሞ ናይ ማኪ ሚድያ ተኸታተልቲ ንስኻትኩም እንታይ ትኾኑ እንታይ መገበርኩም ነቲ ካብ ልበይ ዘፍቅሮን ዝፈትዎን ወዲ ሕዚ እውን ክፅበዮ ዶስ ዋላስ ንኡኡ ገዲፈ ንወለደይ ዘምፁለይ ሰብኣይ ክምርኦ በጃኹም ናይ ማኪ ሚድያ ተኸታተልቲ ሓሳብ ርእቶኹም ኣብ ናይ ኮመንት መፅሓፍ ቦታ ግደፉለይ ከንብቦየ ሰላም ናይ ማኪ ሚድያ ተኸታተልቲ ከመይ ኢለኹም ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ መስል ነይሩ ነዛ በዓልቲ ዛንታና ሓሳብ ርእቶ እንተዳሓሊኩም ኣብ ናይ ኮመንት መፅሓፍ ቦታ ሓሳብ ርእቶኹም ግደፉላ ነዚ ቻናል ሓደሽቲ እንድሕር ዳሓሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ ብቐፃሊ ብኻሊእ ዛንታ ብኻሊእ መደብ ብኻሊእ ሓሳብ ክሳብ ንራኸብ ክሳብ መወዳእታ ምሳና ስለ ዝፀናሕኩም ካብ ልቢ እንዳመስገና በዚ ክንፍለየኩም ሰሰናዩ